ወይ ትርእይዎን ዘይትርእይዎን ኣብ ኢዱ እዩ እሞ፣ ብዝኾነ ይኹን ነገር ኣይትሰንብዱን ኣይትፍርሁን። ንሱ ባዕሉ ምሳኹም እዩ። ጎይታ ይባርኽኩም። እምበኣር ነመስግኖ። ቅዱስ ስሉስ እግዚኣብሔር ኣምላኽና፣ እወ ኣብ ፍርሃትና ወድኻ የሱስ ክርስቶስ ትብዓትና እዩ። ኣብ ዓለም ጸበባ ኣለኩም፣ ግና ኸኣ ኣነ ንዓለም ስዒረያ እየ እሞ ኣጆኹም ዝበለናስ ጎይታና የሱስ ዶ ኣይኮነን? ንእዋኑ ክትጉህዩ ኢኹም፣ ግና ከ ተመሊሰ ክመጽእ ክትርእዩኒ ኢኹም እሞ ሓጎስኩም ከኣ ምሉእ ክኸውን እዩ። ኣቐዲሙ ድማ ንኣና እንታይ ኢሉና ኣሎ? እቶም ከይረኣዩ ዝኣምኑ ብፁዓን እዮም። እወ ገጽካ ኣይርኤናዮን፣ ግን ካብ ገጽካ ምርኣይ ዝዓቢ ርግጽነት ናይ መንፈስ ቅዱስ ኣብ ልብና ኣሕዲርካ እሞ እንጠራጠረሉን እንፈርሃሉን እንሽበረሉን ነንቀጥቅጠሉን እንርዕደሉን ነገር የብልናን። ንኹሉ ሰላም ወይ ንኹሉ ፍልጠት ዝሓልፍ ሰላም፣ ንኹሉ ሃብቲ ዝበልጾ ጸጋ መሊእካና ኢኻ እሞ ተመስገን። ክብ ልዕል በል፣ ህዝብና መሓር፣ ካልኣይ ዕድል ሃበና። ህዝብና ወንጌል ክሰምዕ እሞ ድሒኑ ከገልግለካ ንምጽኣት ወድኻ የሱስ ክርስቶስ ክዳሎ ብስሙ ንልምን። ኣሜን።